ብስራት ካብ ሙሴ ሾፕ ዱባይ። ኣብ ዱባይ እትርከባን ካብን ናብን ዱባይ እትመላለሳን ኣዴታትን ወይዘራዝርን፣ እንሆ ካብ ዱባይ ሙሴ ሾፕ ዓብዪ ብስራት ተቐበላ። ኣብ መርዓ ክትምልክዓ፣ ኣብ ጥምቀት ኮነ ዓመት ቆልዓ ክትጽብቓ ክትሕደሳ፣ ኣብ ሕጸን ካልእን ግርማ ክትለብሳ፣ ዘድልየክን ዓይነት ቁኖ፣ ጋመ፣ ስገም፣ ኣልባሶ ክትመርጻ ናብ ዱባይ ሙሴ ሾፕ ምጻ። ኣልባስኺ ዘው እናበለ ምሳኺ ዘው ዘው፣ ዝጋመኺ ዘው እናበለ ምሳኺ ዘው ዘው። ኣዳነይ ንዓኺ እንዴ ሳንዳይ በላ ከምዚ ናተይ ምዕርግርግ ክትብላ እንተ ደኣ ኾንክን፣ ክትውቅባ እንተ ደኣ ደሊኽን። ካብ ሙሴ ሾፕ ዱባይ። ሃየ በል ዓድጋ ተቐዳደማሉ፣ ተቐዳደማሉ፣ ተቐዳደማሉ። ነስነስ ኣብሎ ኢኽን። ነስነስ ኣብሎ። ሰላም ሰላም፣ ኣብ መላእ ዓለም ኮንኩም መደብና ትከታተልዎ ዘለኹም፣ ከምቲ ክትርእዩና ዝቐነኹም፣ ሕጂ ድማ ብምኽንያት ዒድ ኣልፈጥር ናብ ዝተፈላለዩ ስነ ጥበባውያን እንዳኸድና መደብና ናይ እንቋዕ ደስ በለኩም መደብ ንገብር ኣለና። ኣብ ህድሞና ነባሪት እዩ። ሕጂ ከዓኒ ደጊምና ደጋጊምና ንብምልእኹም ምእመናን ምስልምና ኣብ መላእ ዓለም ትርከቡ እንቋዕ ናብዚ ክቡር ዒድ ኣልፈጥር ኣብፀሓኩም። ንብምልእኹም ኣብ ምክልኻል ሃገር ዘለኹም ደጊምና ደጋጊምና ርሑስ ዒድ ኣልፈጥር። ሓይሳም መተቕበላትና ከማ ንርእዮ ላጸናሕና ዲብ ለትፈናተው ፈናኔን እንደግስናቱ እሊ በርናምጅ እሊ ምን ህድሞና ነባሪት ኢንተርቴይመንት ኣዳልዩ ልህሌና ኣብ መናሰበት ናይ ዒድ ኣልፈጥር ሙባረክ ባህለቱ ወአዜማ በርናምጅና ልተላለህላ መታብዓትኩም እዩ ትትፈንተየና። ሕጂ ንበጽሓ ዘለና ዓባይ ገዲም ስነ ጥበበኛ፣ ኣዚና ንፈትዋን ነፍቅራን ስነ ጥበበኛ፣ ዋ። ኣይነገርኒ። ጌጋ። ወለይ ኩስተ። ኣይ፣ ብዓረብ ትነግርኦም ኣለኽን መን ምዃና። ሰላሙ ዓለይኩም። وعليكم السلام. كل عام وانتم بخير. كل عام وانتم بخير. ኬጂ። أهلا وسهلا، كل عام وانتم بخير. كل عام وانتم بخير. أهلا وسهلا، كل عام وبخير. كل عام وانتم بخير. ከመይ ቅድሚ كل عام وانتم بخير. تفضلوا. መናሰበት ዒድ ኣልፈጥር ምን ህድሞና ነባሪት ጊፍት ሂብትክለይ። شكرا. كل عام وانتم بخير. كل عام وانتم بخير. السنة الحالية إن شاء الله بسلام وبعافية ለጽሓና። آمين إن شاء الله. ኬጀይ፣ ርሑስ በዓል ዒድ ኣልፈጥር ይግበረልኪ ምስ ሙሉኣት ስድራ ቤትኪ፣ ብፍላይ ከዓ ደቅኺ፣ ኣሜን። ፈተውትኽን ደግፍትኽን ርሑስ ዒድ ኣልፈጥር ንብለክለና። ንዓኺ ዘይበቅዕና ኣብ ሽድያባትና ሒዝና መፂና። ዓቢ ዓቢ እዩ፣ ዓቢ እዩ። ካብ ደቀይ ከምዚ ክረክብ ብጣዕሚ ዓቢ ጸጋ እዩ ዝስምዓኒ፣ ሓጎስ ይስምዓኒ። እዚኣ እውን ካብ ህድሞና ነባሪት ንዓኺ ዝበቅዕ ኣይኮነን። ርሑስ ዒድ ኣልፈጥር ምስ ብምልኦም ስድራ ቤትኪ፣ ደቅኺ ደጊምና ደጋጊምና ርሑስ ዒድ شكرا ኣልፈጥር። شكرا፣ ይቐንየለይ። ኣብዚኣ ሓንቲ ላትኒ ካርቴላ ናይ ህድሞና ስእሊ ዘለዋ ካርቴላ። ይቐንየለይ፣ ብጣዕሚ ይቐንየለይ። ብጓዕ ዲበራ ሃላ ግልዒድ ናይ መሕለፊ ምን ህድሞና ለታይባቱ። شكرا، شكرا. ወን ኣጅዋእ ዒድ ከፋ ለመዳላይ። ማሻኣላህ፣ ንዳለ ኣለና። ኣልሓምዱሊላህ፣ ኣልሓምዱሊላህ። ቀደሚሁ ናይ ሓውና መሲሕይን ሓለፍና። ወብዛት ኣና ናይ ክልኢቱ ኦሮስ ምጬ፣ ናይ መሲሕይን ኦሮስ ምጬ፣ ናይ ምስልሚን ውላጄ ወኣና ምስል ዓድ ኣቡና እንደገብኣና ሓለፍናሁ። ማሻኣላህ፣ ማሻኣላህ፣ ማሻኣላህ። ፈእግልየ ዓቢ ሊቱ፣ ዓቢ ሸረፍቱ። تسلم، شكرا، شكرا والله. ኣይዋ፣ ኣይዋ፣ ምስል ሓወይቱ፣ ምስል ሓወይቱ። ሕጂ ከመይ ኣለኺ? ማሻኣላህ። ብጣዕሚ ተሓጒስና ኣለና ከምዚ ኢልና ናባኺ ክንመጽእ ብምብቃዕና። ንኣርባዕቴና እንኳዕ ሓጎሰና እየ ክብሎም ደሊ፣ ምክንያቱ ናብ ሓንቲ ዓባይ ስነ ጥበባዊት ናይ ሃገርና ገዲም ሰብ ኢኺ መጺና ክለልና ቀሊል ነገር ኣይኮነን ንዓና። ብጣዕሚ። ብዓብዩ ኸዓ እዚ መጺና ዘለና ገዛ ኸዓ ካብቲ ካልእ ክንክሎ ዘቐነና ፍልይ ዝበለ ዝኽሪ ዘለዎ ናይ ክቡር ኣያናን ኣቦናን መምህርናን ስዉእ ስነ ጥበባዊ ኢሳያስ ጸጋይ ቤት ኢና መጺና ዘለና። ኣብ ቤቱ መጺና እሞ ኸዓ ብምኽንያት ዒድ ምሳኺ ክነዕልል ምስ ክብርቲ በዓልቲ ቤትን ከምኡ እውን ስነ ጥበባዊትን ብጣዕሚ ሓጎስ ተሰሚዑና እሞ ከማኺ ክገልጸልኪ እፈቱ ኣነ። ኣነ ኸዓ ከማኹም ንዓይን ንክቡር ቤተይ ስዉእ ኢሳያስ ጸጋይ ዘኪርኩም ብምምጻእኩም ደቀይ ኩላትኩም ስነ ጥበባውያን ሓበን ይስምዓኒ። እንታይ እየ ክብለኩም፣ ብጣዕሚ እየ ተሓጒሰ። ኣይተጸበኽዎን፣ ኣይተጸበኽዎን። ሕጂ ግን ኣለዉና እባ እዮም ደቅና ዘኽብሩና። ናይ ብሓቂ ተሰሚዕኒ፣ ሓጎስ ይስምዓኒ። ንሕና እውን ከጁ ሓፍተይ ናብ ኣዚና ንፈትዎ ነኽብሮ፣ ኮታስ ንኢሳያስ ጸጋይ መግለጺ የብልናን እንድዩ። ኣዝዩ ዓቢ ገዲም ስነ ጥበባዊ፣ ስዉእ ስነ ጥበባዊ ኢሳያስ ጸጋይ ኣብ ገዝኡ መጺና ምስ በዓልቲ ቤቱ ምስ ደቁ ከምዚ ኢልና ብምርኻብና ንዓና ዓቢ ጸጋ እዩ እሞ የቐንየልና ከምዚ ኢልኩም ስለ ዝተቐበልክና። ብሽመይን ብሽም እዞም መሳርሕተይን ብሽም ህድሞና ነባሪትን ብሽም ተዓዘብትን ደጊምና ደጋጊምና የቐንየልና። የቐንየለይ ኣነ ከማን ኣነ እሞ ቁሩብ ካባኹም ናተይ ዚድ ክብለኩም። ኣነ ከም ኣደይ መምህረይ ኮይና እያ የዕብያትኒ። ካብ ናትኩም ቁሩብ ሓለፋ ኣላትኒ። ኣነ ኸዓ ዝያዳ ኩልኹም ዓብዪ ሓጎስ ተሰሚዕኒ ኣሎ። ምኽንያቱ ኣብ ናይ ኣቦይን መምህረይን ገዛን ኣብ ናይ ኣደይ ገዛን ካልኣይ ገዛይ ስለ ዝኾነ እዩ። ሓንቲ ሕቶ ክሓተኪ ኣነ። ንስኽን ስዉእ ስነ ጥበባዊ ኢሳያስ ጸጋይን ክትላለዩ ከለኹም ኣብ ሜዳ እዩ ሌላኹም ተዘይተጋግየ። እወ። ሕጂ ሜዳ ንዓኹም ከመይ ዓይነት ባይታ ፈጢሩልኩም? ከም እንደገና ካብ በበይኑ ድሕረ ባይታን ካብ በበይኑን ሃይማኖትን ኢኹም እውን እቲ ፍቕሪኹም ኣርኢኹምና። ኣብ ፍረ በጺሕኩም፣ ኣዝዩ ደስ ዘብል ውሉድ በጺሕኩም፣ ኩሉ ነገርኩም። ሕጅስ ሜዳ ንዓኹምሲ እንታይ ዓይነት ባይታ ፈጢሩልኩም? ሜዳ ንዓና እዛ ሕጂ ዘላ ስድራ ቤት ፈጢርልና፣ ካብ ክልቲኡ ሃይማኖታት። ኣነ ንስያስን እሱ ከም ኣስላመይቲ ይረኣየኒ፣ ኣነ ከም ክርስትያን ኣይርእየኒ። ኣብ ሜዳና ከምኡ እዩ ነይሩ። እቲ ዝገርመካ እምነትና ኣብ ለልብና፣ ፍቕርና ግን ናይ ሓባር እዩ ነይሩ። ሃገር ናይ ሓባር ስለ ዝኾነት ብሓደ ወዲቕናላ፣ ብሓደ ተሰዊእናላ፣ ብሓደ ጉድጓድ ኣቲናላ። እቲ ምንታይ እዚ ፍቕሪ እዚ ክንመጽእ ያሬት ኩሉ ህዝቢ ኤርትራ ከምቲ ናይ ሜዳና እንተ ዝቕጽል ነይሩ፣ ኣነ ብጣዕሚ ሓጎሰይ ወሰን የብሉን። እዛ ስድራ ቤት እዚኣ ኸኣ ናይ ክልቲኡ ሃይማኖታት እያ። ሓደ ካብቲ ዘኹርዓኒ እንዳ ሓሞይ ዒድ መጸት ንሶም እዮም ዝገዝኡለይ። ምሳይ ከኣ ይውዕሉ ምስ ደቆም። ሃገራውነት ናይ ሓባር፣ ሃይማኖት ናይ ውልቂ ዝብል ኣብ ስድራ ቤት መምህር ጸጋይ ኣንቢበዮ። ብዘይ ቃል ዓለም። እሬና ጓለይ ትፈልጥያ ኢኺ። ውሽጥና ትፈልጥያ ኢኺ። ስለዚ ያሬት ምሉእ ህዝቢ ኤርትራ ከም ዝኾነለይ ንዓይ። እሶም ከም ኣስላመይቲ ከይረኣዩኒ፣ ከምታ ኣነን እስያስን ዝመጸናያ፣ ኣነ ድማ ከም ክርስትያን ከይረኣኽዎም ክሳብ እዛ ሕጂ ዕለት። ትማሊ ንዕልተይ ኣምጺኣትለይ። ምስዛ ናትኩም ካልኣይቲ ኮይና ኣላ ማለት እዩ። ይሕጉሰኒ እዩ። ይሕጉሰኒ እዩ። ስለዚ ምሉእ ህዝቢ ኤርትራ ቅድሚኡ በዓል ናይ ፋሲጋ ሓሊፉ፣ ርሑስ በዓል ንምሉእ እምነት ክርስትናን ንምሉእ እምነት ኣስላምን ናተይ ጎኒ። ሕጂ ድማ ዒድ ይመጽእ ኣሎ። ንምሉእ እምነት ምስልምና ርሑስ ዒድ ይግበረልና። ኣሜን። ዒድ ሓድነትን ፍቕርን ይግበረልና። ኣነ ክነግረካ፣ እዚ ብጣዕሚ እዩ ዝስምዓኒ፣ ብፍላይ ኣብዚ እዋን እዚ። እዚ ሓድሽ ወለዶ ብፍላይ ካብ 20ታት ንታሕቲ፣ ካብ 20ታት ንላዕሊ ክሳብ 30 ዘሎ ኣብዚ እዋን እዚ ብፍላይ እዚ ፍቕሪ እዚሲ ዝያዳ ክሰርጾ፣ ኣቦታቱን ኣዴታቱን ብኸመይ ኣምጺናያ ክርድኡለይ ዝያዳ ይደሊ እየ። ምክንያቱ እዚኣ ኩሉ ግዜ ይዛረበላ እየ። ብዘይ እዚኣ ሓድነት እዚኣ ኸዓ እዛ ሃገር እዚኣ ኣይትዕቀብን እያ፣ ክትሞልቀና እያ። ሓደራ እዞም ደቀይ፣ ሓደራ ኣስላምኩም ክርስትያንኩም ሓድነትኩም ኣትሪርኩም ሃገርኩም ክትሕልዉ ዕድመን ጥዕናን ክህበኩም። ኣጆና ኣጆኹም እየ ዝብሎም ንኹሎም መንእሰያትና፣ ንኹሉ ህዝብና። ኩሉ ሓሊፉ ከዓ ክንተሓቋቐፍ ኢና። ኣብዛ ሃገርና ከዓ ብሰላም ክንነብር ኢና። ኣሜን። ምኽንያቱ ፍቕሪ ኣለና፣ ሓድነት ኣለና፣ ካብ ኣቦሓጎታትና ዝወረስናዮ። ሓይሳም መተቕበለትና ከምዚ እሊ ትርእው ልህሌኩም እብ መናሰበት ዒድ ኣልፈጥር ኣልሙባረክ ልዳለ ልሃላ ምን ህድሞና ነባሪት ኢንተርቴይንመንት በርናምጅ ቱ። ወብለ መናሰበት እለ ሄኒ ዲብ ቤት ዓባይ ፈናኒትና ወመደርሰትና ወእምና እስታዘ ከዲጃ ኣድም ቱ ለህሌና ወዓብይ ሸረፍ ቱ እግልና ብለ መናሰበት እላ ወኩል ዓም ወእንቲ ብኸይር እግል ኒበላ ንሐዜ። ኩል ዓም ወእንቱም ብኸይር። ልሰአለኪ ሐልቶ ይምክን አዘ ለዒድ ዲብ በዲር ወቀት ንእሽኪ ዲቡ ቀደም ንዳልኪ ፍግረትኪ ለዐላ ለዲቡ ለዐላ አጅዋእ ወአዜ ግራ ሕርየት ሄኒ እትሊ ነዲፍ ሀዋእ እንዴ ንስሕብ ወምስል ዐድና ወምስል ዐድኪ ምስል ኩሎም ዓይለትኪ እንዴ ገብአኪ ነትሓሊፉ ሚ ፍንቲት ቡ አው ሚ ዝክርያት ብኪ? አነ ዝክርያቼ ብዙሕ ቱ። ዞባ ዐንሰባ ወክሱሰን ከረን አስላምና ወክስታንና ምስል እንውዕል። ዒድ ናይ ፋሲጋ ዶል መጽእ ዲብ ጆኮ ኩረት ለተልሀው ዲቡ፣ ዲቡ እንተ ንተልሀ ንውዕል። አምዕል ብሪማ አስላምና ወክስታንና። ማርያም ደዓሪ ዶል መጽእ አስቡሕ ሰዓ 6 እንደ ቀነጽከ ማርያም ደዓሪ ትገይስ። እተ መሓዝ ላሉ ሙሉእ አምዕል ዲቡ ትውዕል ምስለ ሐውካ። ናይ ክስታን እንደ ገብአ ልትርኤካ፣ ናይ እስላም እንደ ገብአ ልትርኤካ፣ ናይ ኩሉ እንደ ገብአት ልትርኤካ። እተ ዘመን ለሀይ ለአምሮ አና። ዒድ መጻ ምን ገብእ ሄኒ ክምሰልሃ ለውላደ መሲሕይን ለሐውና ብሌን ልግብኦ ትግርኛ ልግብኦ ምስል ናቶም ልውዕሎ፣ ምስል ንተልሀ ንውዕል። እቶም ምስልነ መዓየዲን ልብሎ ወሕነ ምስሎም ማርያም ደዓሪ ንውዕል ዐልና። እሊ ዝክርያት ዓቢ ዝክርያት ብየ በዲ ናይ በዲር። አዘ ከፎ ክምሰል ሀለ ላኪን ብዙሕ ይአምሩኒ። ለለዘቱ ሽው ልጥዕም ዐለት። አነ ቱ ልጥዕም ዐላ። አይዋ፣ ቱ ልጥዕም ዐላ። ለአኑ ፍቲ፣ ውሕደት፣ ስኒት፣ እግል ጀብሀት ሰበት ዐለት፣ ንዳል ሰበት ዐላ። ዲበ ንዳል ዐለ አልባቡ አዳም ለአያም ለሀይ ዛቱ እንደ ተሐበአው ከማን ጀብሀት ተሕሪር ለአቱ ዐለው ዲብ ማርያም ደዓሪ ሐቆ ሀላ እንደ ተሐበአው ለአቱ ምስልና፣ ኢተአምሮም ለዐባይ ላኪን ለአምሮም። እቡሆም ሽቅሎም ሸቁ ዐለው። ፋል እዘከር አና። እቱ ለሐይስ። ክመ ናይ በዲር ልትቀየር እግልና እንሻላ፣ እንሻላ፣ እንሻላ። አይዋ። ሕጂ እውን ደጊምና ደጋጊምና ርሑስ ዒድ ኣልፈጠር ክኾነልኪ እናተመነና፣ በዓል ቤትኪ እዩ ናይ ፊልም ደራሲ፣ እስኺ ግን ደራፊት ኢኺ። ደራፊት። ካብተን ኩለን ዝሰራሕክየን ደፍረኽየን ደርፍኽስ፣ መቸም ንውላድካ ኣየናይ ኢኻ ትፈትዎ ኣይበሃልን እዩ። ኣይበሃልን እዩ። ሕጂ ንግድደክ ኣለና፣ ካብዘን ኩለን ዝደረፍክየን ደርፍስ ኣየነይቲ ብፍሉይ ትፈትውያን ትዝከረክ? ብዙሕ እንዲ ናይ ሜዳ ደርፍታት፣ ናይ ድሕሪ ናጽነት ደርፍታት ዝተደርፈ ብዙሕ እንድዩ። ግን ዝያዳ ዝፈትወን ሻዕብየት። ኣብ ሻዕብየት ዓብየ፣ ኣብ ሻዕብየት ኣሪገ፣ ክሳብ ሕጂ እውን ንሻዕብየት እየ ዘገልግል። ፍቕሪ ኣለኒ ምስ ህዝባዊ ግንባር። እሱ እዩ እቲ ናተይ ዕላማይ። ዕላማ ብጾተይ ክገድፍ ኣይክእልን እየ። ፍቕሪ ኣለኒ። ስለዚ ህዝባዊ ግንባር ንዓይ ኩሉ ነገር እንድያ። ሻዕብየት ፈትዋ እየ። ቅድሚ ሰብ ከኣ ደሪፈላ። ግድን ከኣ ተስምዕና ኢኺ። ገለብ ኣማን ሓገናይ ገቢላ፣ ታሪኽ ተሓገወ ስለ ምስጢራ። ገለብ ኣማን ሓገናይ ገቢላ፣ ታሪኽ ተሓገወ ስለ ምስጢራ። ሻዕብየት ጀሰንፋ ላታክያት ምድራ ወግዋራ፣ ዲማ ትንበር ጀላላ። ንድገም ዶ? እወ፣ ንድገም፣ ሓንቲ። ኣነስ ድሕር ክስታይ ኮይነ ኣብ እንዳ ከምኡ ከማን ክዕለን ጸኒሐ በዓል ኤሩ መረብ ኣብ ፊልምታት ዘላ ብጣዕሚ ጽብቕቲ ደርፊ ኣላ። ህታታ። ህታታ ትብል። እንታይ እያ እታ ናታ ትርጉማ ምስታ ደርፊ ምትእስሳራ እንታይ ምስታ ፊልም ብዓቢኡ ናይ ስዉእ ስነጥበባዊ ኢሳያስ ጸጋይ እታ ፊልም ታደ ብዓቢኡ ዓቢ ታሪኽ ምዃ ዝተዓወተት ፊልም እያ። ኣብኣ ኸኣ እታ ደርፊ ኣላ ናትኪ። እታ ትርጉማን ወይ ከኣ እንታይ ምትእስሳራ እሳ ኸኣ ቁሩብ ተትብልና ኸኣ ደስ ምበለኒ። እዚኣ ብጣዕሚ ደስ ትብለኒ። ኣነ ኢሳያስ ጸጋይ ሰብኣየ ስለ ዝኾነ ዘይኮነ ዓቢ ኣርቲስት ኣብ ሓድነት ዝተመርኮሰ እዩ ኩሉ ግዜ ዝሰርሕ ኢሳያስ። እቲ ምንታይ ብምሉኡ ብሄራት ኤርትራ ክልቲኡ ኣስላምን ክርስትያንን ስለ ዝተጋደለላ ኤርትራ ትግርኛ ጥራይ ክሰርሕ ከሎ ስኽፍክፍ እዩ ዝብሎ። ስለዚ ኣብ ነፍሲ ወከፍ ኣስተውዒልኩምሉ እንተኾይንኩም ስርሓቱ ናይ ግድን ወይ ትግረ ኣላ ወይ ሳሆ ኣሎ ዝሰለጦ። ብፍላይ ትግረን ትግርኛን ከዓ ማዕረ እዩ ዝሰርሓሉ ኢሳያስ። ዝገርመካ ሕጂ እዛ እቲ ኣደ ክትስራሕ ከላ ህታታ ብትግርኛን ብትግረን ደርፊ ተቐሪቡ፣ እታ ናይ ትግረ ኣነ ወሲደያ። ህታታ ማለት እሳ እያ፣ እሳ እያ እታ ጅግና፣ እሳ እያ እዚኣ እታ ኣደ፣ ኤርትራዊት ኣደ እያ ትብል። ሕራይ እሞ ባዕላ ካብ ብምርጫ ናትኪ ካብ ዝሰራሕኽየን ስራሓት እታ ደስ ትብለኒ ዝበልክያ ነገር ሓንቲ ከተስምዐና። ክደግመና ማለት እዩ። ወይ፣ ይደገም። ዋይ፣ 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 ትገብሩኒ ዘለኹም ደሓን። ኣወይለለ እውን ኢልኪ ነርኪ ከዘክረኪ። ኣወይለለ፣ ወይለለ፣ ኣወይለለ፣ ወይለለ፣ ኣወይለለ፣ ወይለለ፣ ኣወይለለ፣ ወይለለ፣ ክዕልል እየ ደልየ። ቅኒዞም ገደቦ፣ ቅኒት ሕምስምሰ፣ ፋኖና ዘለለ፣ ወፍሮም ምስ ሓራረሰ፣ ዘቋሕሶም ወስታ፣ ሓሞቶም ካብ ፈሰሰ፣ ኣናዝዞም ዞም ጭፍራ፣ ኣናዝዞም ፋኑሴ። ኣነ ከዓ እንታይ ክብል ደልየ፣ ካብ ስራሓት ክውፅእ ናብ ዝበለ ግን ከይርሓቁ ማለት እዩ። ካብታ ቀዳመይቲ ክፍልስ ናብታ ቀዳመይቲ ክፍሊ ከማ እንደይትበቀ ርሕቐት እያ። ካብ ናይ ስዉእ ገዲም ስነ ጥበባዊ ኢሳያስ ጸጋይ ስራሓት ባይዘወይ ኩለን ንፈልጣን እየን። ኣነ ፍሉይ ጽልዋ ናቱ ኣለኒ፣ ፍሉይ ፍሉይ። ዋላ ንኸምኡ ብሎም እየ ኣነ ካብ ኩሎም መንእሰያት ፍሉይ ዝኾነ ጽልዋ ኣለኒ ናይ ኢሳያስ ጸጋይ። ናቱ ውፅኢት ከዓ ብምሉአን ስራሓቱ ካብ ቀዳመይቲ ስጋብ እዛ ግዜ ዝተሰውኣላ ዝሰርሐን ድራማታት ብፍላይ እተን ዓበይቲ እቲ ዲያሎግ ብቓል እዩ ዝወፀ ኩሉ። ኩለን ንፈልጣን እየን፣ ብምሉእ እዩ ዝወፀ ብምሉእ። ክቱር ድሌት ኣለኒ ናይ ኢሳያስ ጸጋይ ስራሕ ንኽዕዘብ። ካብ ስራሓቱ ኣይነይ ተድንቒ? ኣይነይቲ ካብ ብምሉአን ፊልምታት ይኹን ተኸታታሊ ፊልሚ ይኹን ብፊልሚ መንገዲ ማለት እዩ ወይ ድራማ ናይ መድረኽ። ሃና ሓወይ ክምልኣልካ። ጽቡቕ። ስዉእ ስነ ጥበበኛ ኢሳያስ ጸጋይ ፊልም ደራሲ ጥራሕ ኣይኮነን፣ ገጣሚ እውን እዩ። ያ ብስነ ስርዓት። ሕጂ ዋርሳይ ዝብል ግጥሚ እውን ብዓቢኡ ካብ ልቢ ወዲ ሰብ ዘይትሃስስ ግጥሚ እውን ኣላ ምስ ደርፋ ማለት እዩ። እሱ ጥራሕ ኣነ ከዓ ክምልአልካ ሲ ንግጥሙ ዲኺ ትፈትዊ ዋላስ ንፊልሙ? ንኽልቲኡ። ቀንዲ ኸ? ንኽልቲኡ። ሃና ሓወይ እዚኣ ዶ ትዓይሽ? እወ፣ ደራሲት ከዓ ስለ ዝኾነት ግጥሚ ክትመርፅ። ኣነ ግን እንታይ ደልየ ከም ተራ ተዓዛቢት ኮይና ከዓ ንፊልምታት ሲ ነይናይ መስተማቕረቶ ማለት ድምፃዊት ስለ ዝኾነት ግጥምታቱ ክትፈትዎ ግድነት ይመስለኒ። ኣብ ፊልም ግን ኣይናይት ፊልም ዝያዳስ ነየን ትስሕበካ ካብ ኩለን ፊልምታቱ? ካብ ብምሉአን ፊልምታቱ ሚልዮን እያ ትፈቱ። ንእሽተይ ሓወይ ክንዲ ሓሙተይ። ንእሽተይ ሓወይ ክንዲ ሓሙተይ ብጣዕሚ ዓባይ ስራሕ እያ። ጽቡቕ ከዲጃ፣ ብዛዕባ ፊልምታቱ ነጊርክና ጸኒሕኺ። ሚለኑ ኣነ እውን ካብታ ናይ ኢሳያስ ጸጋይ ፊልምታት ብምሉእ እየ ዘድንቖ። ኣብ ሚለኑ ዝተገብረ ስራሓት ወይ ከዓ ዝመፀ ዛንታታት ግን ብጣዕሚ እዩ ዝነኣድ። ምክንያቱ ሪሰርች ከም ተገብረ ርዱእ እዩ። ምክንያቱ ናይ ነዊሕ ዛንታ ኣነጋግራ ብዓብዩ ብጣዕሚ ብዙሕ ኣሎ። ካልኣይ መወከሲ ናይ ገጠራዊ ፊልም እያ ኮይና ዘላ ኣብ ሰዓት እዚ ሚለኑ። ዝኾነ ሰብ ናይ ገጠር ፊልም ክሰርሕ ድሕር ደልዩ ኣብ ሚለኑ ይውከስ እዩ። ካብ ደርፍታቱ ኸ? ካብ ደርፍታት ማለት ንደርፊ ዝኸውን ግጥሚ ካብ ፀሓፎም ግጥምታቱ ኣይናይ ተድንቕ ዓይነት? ኣነ ዋርሳይ የድንቓ እየ። ልዕሊ ኩሉ ግን ናይ ኢሳያስ ዋላ ናይ ሜዳ ስራሓቱ ብዙሕ ኣሎ። መሬተይ፣ ውድብና ዝብል መዛሙር፣ ለሚን ለሚነይ። ሕጂ እዚአን ኩለን የድንቐን እየ። በቲ ናይ ሰውራ በዓል ለሚን ለሚነይ የድንቐን። በቲ ድሕሪ ናጽነት ዘውፅኦ ከዓ ዋርሳይ። ስዉእ ኢሳያስ ጸጋይ ኣብ ገዝኡ ኢና ዘለና። ኣብ መላእ ዓለም ኮንኩም መደብና ትከታተሉ ዘለኹም ኣምባሳደራት ካብ ክቡር ገዛ ክቡር ሰላምታ የብጻሕኩም። እዚ ናይ ዒድ መደብ እዩ። ብምኽንያት ዒድ ኢና ምስ ከዲጃ ንዕል ዘለና። ጸሓይ ደው ኣቢልና እምበር ላላ ብጣዕሚ ተሓጒስና ኣለና። ኣብ መወዳእታ ክትብልዮ ዝደለኺ ነገር ተሎ ወይ ናይ ዮሃና መልእኽቲ ተመሓላልፊ ተለኪ ዕድል ክንበኪ። ኣነ ንምሉእ ህዝቢ ምስልምና ርሑስ ዒድ ኣልፈጥር ይግበረልና። በዓል ትንሳኤን ዒድን ከዓ ብሓደ ስለ ዘሎ ንምሉእ ህዝቢ ኤርትራ ርሑስ በዓል ይግበረልና እየ ዝብል። በዚ ኣጋጣሚ ኣብታ ቀዳመይቲ እዋን ኢለያ፣ ሕጂ እውን ክደግማ እየ፣ ምክንያቱ ናይ ሕማመ እያ። እታ ሓድነት ትብል ብጣዕሚ እየ ጽቡቕ። ዝፈትዋ፣ ሙሉእ ህዝቢ ኤርትራ ሓደራ ሓድነትካ ሓሉ፣ ብሓድነት ጸወታ የለን። ክልቲኡ ቀይሕ ጸሊም ነዊሕ ሓጺር ደቅኻ ከፊልካ ዘምጸኻያ ናጽነት ሰኣን ሓድነት ከይትመልቀና ሓደራ ሓደራ እየ ዝብል። ወደሓንኩም። ብለ መናሰበት እስታዘትና ዲብ ከሺነት ከፈንቲ። ማሻኣላ። ማሻኣላ፣ ሸቀ። ማሻኣላ። ከምና እግል ዒድ ለልዳለ ለትፈናታ ጽብሓት ገለ ለትፈትዩ ሚቱ? ኣነ ኩሉ እፈትዩ። ላኪን ዝያዳ ጽብሕ ባምየት እፈተ ከም ጽብሕ። ላኪን ኩሉ ሸቀ ማሻኣላ። ኣይ ሽቁል። ሰበብ ግብአት ኪቱ። ኣይዋ። ኣረድ ሐመሊት። ከምዚ ሙና ክትሓተክ ዝጸንሐት፣ ጸብሒ ባምያ ኢኺ ትፈትዊ፣ ኣብ ኣውደ ኣመትከ? ኣነ ስለ ዝፈልጣ እታ ትፈትውያ። ኩሉ ፈትወ እንድየ፣ ግን ዝያዳ ድሎ ትፈቱ። ኣብ ኩሉ ያለና። ከሞን እያ ከዓ ብትግረ። ከሞን እያ። ዕላልኪ ኣይምኖን እዩ። ኣብ ፀሓይ ጠጠው ኣቢልና ከለና ንሕና እውን ንንውሕ ዝበለ መደብ ሰሪዕና ሓደ መዓልቲ ኢንሻላህ ዕድመን ጥዕናን ሂብና ንኹላትና ክንመጽእ ኢና። ዝኸበርኩም ተዓዘብትና፣ እዚ ክትከታተልዎ ዝጸናሕኩም ምስ ገዲም ስነ ጥበባዊት ድምፃዊት ከዲጃ ኣደም ዝጸናሕናዮ እዩ። ብምኽንያት ዒድ ኣልፈጥር ካብ ህድሞና ነባሪ ዝፍኖ እዩ። ደጊምና ደጋጊምና ርሑስ ዒድ ኣልፈጥር ንብሙሉእኹም ምእመናን ምስልምና ኣብ መላእ ዓለም ዘለኹም ርሑስ ዒድ ኣልፈጥር ክንብለኩም ንደሊ። ድግማን ኩሉ ዓም ወኣንቱም ብኣልፍ ኸይር።